ምዕራፍ 13 ናባኻትኩም ዝመጽእ ዘለኹ እዚ ሳልሳይ እግሪ እዩ ነገር ዚቐውም ብኽልተ ወይ ብሰለስተ ምስክር እዩ ኣብ ካልኣይ እግረይ ምሳኻትኩም ኣብ ዝነበር ኩሉ ኣሰሚዐሎም ከም ዝነበርኩ ሕጂ እውን ኣብ ርሑቕ ኮይነ ነቶም ዝሓጡን ነቶም ካልኦትን እሰምዓሎም ኣለኹ ኣብ ምምጽአይ ንሓደ እኳ ኣይክርህርሃሉን እየ እቲ እትደልይዎ መረዲኢ ማለት ክርስቶስ ኣባይ ሓዲሩ ከም ዝዛረብ ክትፈልጡ ኢኹም ክርስቶስ ኣብ መንጎኹም ብሓይሊ እምበር ብድኻም ኣይክግለጽን እዩ ብርግጽ ክርስቶስ ብድኻም ስጋ እዩ ተሰቒሉ ብሓይሊ ኣምላኽ ግና ሕያው ኮይኑ ይነብር ኣሎ ንሕና እውን ተኻፈልቲ ድኻሙ ኢና ኣብ ማእከልኩም ክንዓይ ኸሎና ግና ብሓይሊ ኣምላኽ ሕያዋን ኮይንና ክንነብር ኢና ኣብ እምነት ምህላውኩምን ዘይምህላውኩምን ምእንቲ ክትርድኡ ንገዛእ ርእስኹም መርምሩ ከምኡ እውን ፈትኑ ጨሪስኩም ኣብ ምርመራ ወዲቕኩም እንተ ዘይኮንኩምሲ ክርስቶስ ኣባኻትኩም ከም ዘሎ ኸተስተውዕሉ ኢኹም ንሕና ግና ኣብ ምርመራ ኸም ዘይወደቕና ኽትፈልጡ ተስፋ እግብር ኣለኹ ከቶ ኽፉእ ኸይትገብሩ ንኣምላኽ ንልሙኖ ኣሎና ንሕና እኳ ኣብ ምርመራ ኸም ዝወደቕና እንተ ተቖጸርና ንስኻትኩም ሰናይ ምእንቲ ኽትገብሩ እምበር ንሕና ኣብ ምርመራ ኸም ዝተዓወትና ምእንቲ ኸነርኢ ኣይኮነን ንጽልዮ ዘሎና ከመይ ንሕና ንሓቂ ዝድግፍ እምበር ንሓቂ ዝጻረር ገለ እኳ ኽንገብር ኣይንኽእልን ኢና ከምኡ እውን ንሕና ደኺምና ንስኻትኩም እንተ በርታዕኩም ኢና እንሕጐስ ጸሎትና እውን ንስኻትኩም ፍጹማን ምእንቲ ኽትኮኑ እዩ ምእንቲ እዚ በቲ ጐይታ ኸፍርሰሉ ዘይኮነስ ካሃንጸሉ ዝሃበኒ ስልጣን ምስ መጻእኩ ምእንቲ ኸየበርታዓልኩም ገና ርሑቕ ከለኹ እጽሕፈልኩም ኣለኹ ብዝተረፈስ ኣሕዋተይ ድሓን ኩኑ ፍጹማን ኩኑ ምኽረይ ስምዑ ተሰማምዑ ብሰላም ንበሩ ኣምላኽ ፍቕርን ሰላምን ከዓ ምሳኻትኩም ክነብር እዩ ንሓድሕድኩም ብቕዱስ ምስዓዓም ሰላም ተባሃሃሉ ኵላቶም ኣመንቲ ሰላም ይብልኹም ኣለዉ ጸጋ ጐይታና ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኵላትኩም ይኹን ኣብ እምነት ምህላውኩምን ዘይምህላውኩምን ምእንቲ ኽትርድኡ ንገዛእ ርእስኹም መርምሩ ኣብ ካልኣይ እግረይ ምሳኻትኩም ኣብ ዝነበር ኩሉ ኣሰሚዐሎም ከም ዝነበርኩ